ብዛዕባ ዓርስኻ ሓንቲ ቃል እኳ ከይተዛረብካ ሰባት ሙሉእ ህይወቶም ከፍቅሩኻን ከኽብሩኻን ክትገብር ከም ትኽእል ትፈልጥ ዶ? ሰባት ምእንታን ከፍቅሩኻ በሊሕ ንፉዕ ዕውትን ከም ዝኾንካ ክተርእዮም ኣይትሞክር። እቲ ምስጢር ፍጹም ብኣንጻሩ እዩ። ኣብ ቅድሚ ሰባት ንስኻ ኣገዳሲ ኮይንካ ክትረአ ካብ እትፍትን ንሳቶም ኣገደስቲ ከም ዝኾኑ ክስምዖም ክትገብር ከለኻ እዮም ልቦም ዝኸፍቱልካ። ንማሕበራዊ ህይወትካ ሙሉእ ብምሉእ ዝቕይሩ 10 ስነ ኣእምራዊ ምስጢራት ካብታ ንልዕሊ 80 ዓመት ንዓለም ዘገረመት ሃው ቱ ዊን ፍሬንድስ ዘርእስታ ብልጽቲ መጽሓፍ ዴል ካርኔጊ ዝተወሰዱ ኣብ ዙርያኹም ብዘለዉ ሰባት ክትፍቀሩን ክትበሃጉን ዝገብሩ 10 ሓቃዊ መንገድታት ሒዘልኩም ቀሪበ ኣለኹም። ክሳብ ምዝዛም መደብና ምሳና ጽንሑ። ሰናይ ምክትታል። ሰላም ከመይ ኣለኻትኩም ፍትዋት ተኸታተልቲ ለውጢ ፕላስ ሎማዓንቲ ድማ ብሓድሽ ምድላውና ዋኻትኩም መፅእ ኣለኹ። ከምቲ ኣብ መእተዊ ዝሰማዕኹምዎ ናይ ሎማዓንቲ ምድላውና ሰባት እንታይ ተገይሮም እዮም ብካልኦት ሰባት ክፍተው ዝኽእሉ ዝብል ነቶም ካልኦት ሰባት ነቶም ፈተውቲ ኮነ ነቶም ተፈተውቲ ዘይጎድእ ሓቃዊ ዝኾነ ብጣዕሚ ደስ ዝብል ምድላው እዩ። ካብ መጀመርያ ክሳብ መወዳእታ ምሳና ክትፀንሑ ተስፋ ይገብር። ካብታ ሃው ቱ ዊን ፍሬንድስ ዝብል መጽሓፍ ዝተወሰደ እዩ። ብቐጥታ ናብቲ ምድላው ከብለኩም። ቀዳማይ ንሰባት ገይግኦም ካብ ምኹናንን ካብ ምንቃፍን ተቆጠብ። ደቂ ሰባት ብስምዒትን ብኽብርን ዝምርሑ ፍጡራት እምበር ብሎጂክ ጥራሕ ዝጓዓዙ ኣይኮኑን። ንሓደ ሰብ ክትነቕፎ ወይ ድማ ገይግኡ ክትነግሮ ከለኻ እቲ ሰብ ብባህሪኡ ነቲ ዝተንከፍካዮ ናይ ኩርዓት ስምዒቱ ንምክልኻል እዩ ዝብገስ። ነቐፌታ ንሰብ ካብ ምእራም ቂምን ቅርሕንትን ከም ዝሓድር እዩ ዝገብሮ። ዴል ካርኔጊ ከም ዝገለጾ እንስሳት ጽቡቕ ክገብሩ ከለዉ ሽልማት እንተተዋሂቦም ንሓደ ነገር ቀልጢፎም እዮም ዝመሃርዎ። ሕማቕ ንዝገበርዎ ነገር እንተተቐፂዖም ግን ፍርሕን ተጻራርነትን እዮም ዘስዕቡ። እዚ ኣብ ደቂ ሰባት እውን ተመሳሳሊ እዩ። ንሰባት ክንቅይር ወይ ድማ ክንወቅስ ቅድሚ ምፍታንና ስለምንታይ ከምኡ ከም ዝገበሩ እንታይ ዓይነት ኩነታት ደፊእዎም ናብኡ ከም ዝኣተውን ብትዕግስቲ ክንርዳእ ይግባእ። ኣብ እዋን ኩናት ሕድሕድ ኣሜሪካ ጀነራል ሊ ምስ ሰራዊቱ ተሸኒፉ ንድሕሪት ክምለስ ከሎ ኣብ መንገዲ ብርቱዕ ውሕጅ ከይሰግር ስለ ዝኸልከሎ ተኸበበ። ኣብርሃም ሊንከን ነዚ ምስ ሰምዐ ድማ ንጀነራል ጆርጅ ሚድ ብቐጥታ ነቲ ጸላኢ ኣጥቂዑ ኩናት ብቕጽበት ንኽውድኦም ኣዘዞ። ጀነራል ሚድ ግን ብሰንኪ ዝነበሮ ፍርሕን ምጥርጣርን ነቲ ትእዛዝ ከይፈጸሞ ንእሽተይ ጸንሐ። እቲ ውሕጅ ስለ ዝነጸፈ ድማ ጀነራል ሊ ምስ ሰራዊቱ ኣምለጠ። ድሕሪዚ ሊንከን ነዚ ምስ ሰምዐ ብጣዕሚ ተናደደ። ንጀነራል ሚድ ዝወቅስ ብርቱዕ ናይ ነቐፌታ ደብዳቤ ድማ ጸሓፈ። ይኹን እምበር ሊንከን ነቲ ደብዳቤ ይሰደዶ። ሊንከን ኣብ ዓራቱ ኮይኑ ክሓስብ ከሎ ኣነ ኣብቲ ውግእ ይነበርኩን እቲ ኩናትን እቲ ዝፈሰሰ ደምን እንታይ ዓይነት ስምዒት ከም ዝፈጠረሎም እውን ኣይረኣኹን። ስለዚ ንሚድ ክኹንኖን ክወቕሶን ኣይግብኣንን ብምባል ዓርሱ ቆጠበ። እዚ ደብዳቤ እዚ ድሕሪ ሞት ሊንከን እዩ ተረኺቡ። ካልኣይ ካብ ልቢ ዝመንጨወ ሓቀኛ ምስጋናን ኣፍልጦ መሃብን። ኣብ ዓለም ሓደ ሰብ ሓደ ነገር ንኽፍጽመልካ እትገብረሉ እንኮ መንገዲ እቲ ሰብ ነቲ ነገር ክገብሮ ድልየት ከም ዝህልዎ ብምግባር ጥራሕ እዩ። ፍሉጥ ፈላስፋ ጆን ዲዊ ከም ዝገለጾ ኣብ ሰብኣዊ ተፈጥሮ ካብ ዘለዉ ዓበይቲ ድልየታት ሓደ ዓብዪ ወይ ድማ ኣገዳሲ ነገር ናይ ምስጋና ወይ ድማ ዲዛየር ቱ ቢ ኢምፖርታንት ዝብል ባህጊ እዩ። መብዛሕትኡ ግዜ ሰባት ምግቢ ክጠምዩ ኣይንደልን ኢና። ነቲ ስነ ልቦናዊ ጥሜት ዝኾነ ናይ ምስጋና ድልየቶም ግን ዕሽሽ ይበሃል። ኣብ መንጎ ካብ ልቢ ዝመንጭዎ ምስጋናን ሓሶትን ዓብዪ ኣፈላላይ ኣሎ። ምስጋና ካብ ልቢ ዝወፅእ ንናይ ሰባት ውፍይነት ዘደንቕ እዩ። እቲ ብቓል ዓለም ኮነ ናይ ዓርስኻ ጥቕሚ ንምሕላው ተባሂሉ ዝግበር ነገር ግን ሓሶት እዩ። ኣብ ሓደ ኩባንያ ተቆጻጻሪት ኮይና ተስርሕ ዝነበረት ፓሜላ ዱሃም ትበሃል ሓንቲ ሰብ ነይራ። ሓደ ናይ ጽሬት ሰራሕተኛ ድማ እቲ ዝሰርሖ ስራሕ ብጣዕሚ ሕማቕን ዘየዕግምን ብምንባሩ ካልኦት ሰራሕተኛታት ከይቀረዩ የናሽውዎ ነበሩ። ፓሜላ ግን ክትወቕሶ ካብ ምፍታን ሓደ መዓልቲ ካብቲ ዝሰርሖ ስራሕ ሓንቲ ብጣዕሚ ጽብቕቲ ገይሩ ዘጽረያ ክፍሊ ረኣየት። ኣብ ቅድሚ ኩሎም ሰራሕተኛታት ድማ ነቲ ዘርኣዮ ብሉጽ ስራሕ ኣመስገነቶ።
እዚ ካብ ልቢ ዝመንጨወ ኣፍልጦ እዚ ኣብ ውሽጢ እቲ ሰራሕተኛ ዓብይ ናይ ክብሪ ስምዒት ፈጠረሉ። ድሕርቲ መዓልቲ እቲ ሰራሕተኛ ነቲ ዝተውሃበ ክብሪ ንምዕቃብ ክብል ኩለን ክፍልታት ጽቡቕ ገይሩ ከጽርየን ጀመረ። ሓደ ካብቶም ምእዙዛት ሰራሕተኛታት እውን ክኸውን ከኣለም። ንሰባት ዘለዎም ጽቡቕ ጎኒ ርኢኻ ካብ ልቢ ምስጋና ምሃብ ህይወቶም ከቕይሩ ዓብይ ሓይሊ እዩ ዝህቦም። ሳልሳይ ዓብይ ድልየት ንኽህልዎም ምግባር። ንምግብና ዓሳታት ክንዘፍፍ ከለና ንዓና ዝጥዕም ምግቢ ንኣብነት ከም በዓል ፍረምረ ዘይኮነስ እቶም ዓሳታት ዝፈትውዎ ምግቢ ኢና ኣብ መርበብ እንገብረሎም። ኣብ ሰብኣዊ ርክብ እውን ተመሳሳሊ እዩ። ሰባት ብዛዕባ ዓርሶም ብዛዕባ ድሌቶምን ጥቕሞምን ጥራሕ እዮም ዝግደሱ። ስለዚ ንሓደ ሰብ ሓደ ነገር ንኽገብር ክትሓቶ ከለኻ ብዛዕባ ናትካ ድሌት ምዝራብ ትርጉም የብሉን። ንኣኻ ዝጠቕመካ ነገር ገዲፍካ ነቲ ካልእ ሰብ ብኸመይ ከም ዝጥቀም ንሱ ዝደልዮ ነገር ብኸመይ ከም ዘማልአሉ ክተርድኦ እዩ ዘለካ። እዚ ማለት ንሰብ ምትላል ማለት ዘይኮነስ ክልቴኹም ተረባሕቲ እትኾኑሉ መንገዲ ምፍጣር ማለት እዩ። ዴል ካርኔጊ ኣብ ሓደ ዓብይ ሆቴል ኣዳራሽ ተኻርዩ እቲ ስልጠና ክጅምር ሒደት መዓልቲ ምስ ቀረዮ ግን እቲ ናይ ሆቴል ኣካየደ ስራሕ ሃንደበት ናይ ክራይ ዋጋ ብ3 ዕፅፊ ከም ዝወሰኸ ነገሮ። ካርኔጊ ክበኣስ ወይ ድማ ክጨቃጨቕ ኣብ ክንዲ ምፍታን ሓንቲ ወረቐት ወሲዱ ስለቲ ሆቴል ዝረኽቦ ጥቕምን ጉድኣትን ፀሓፈሉ። ነቲ ስራሕ መካየደ ድማ ከም ዝበሎ እቲ ኣዳራሽ ንኻልኦት ሳዕስዒት ወይ ድማ ኣኼባታት ክትህቦ ስለትኽእል ተወሳኺ ገንዘብ ክትረክብ ትኽእል ኢኻ። እቲ ጉድኣት ግን ኣነ እዚ ዝተባሃለ ዋጋ ክኸፍል ስለ ዘይክእል ካብዚ ሆቴል ክወፅእ እየ። ንስኻ ድማ እቲ ኣነ ክህበካ ዝነበርኩ ውሕስ እቶት ክትስእኖ ኢኻ። ብተወሳኺ እዚ ናተይ ስልጠና ንብዙሓት ዓበይቲ ሰባት ናብዚ ሆቴል ስለ ዘምፅእ ነቲ ሆቴል ዓብይ ናይ ነፃ ፕሮሞሽን እዩ ነይሩ። ሕጂ ግን እዚ ኩሉ ክተርፍ እዩ በሎ። እቲ ኣካየዲ ስራሕ ነቲ ወረቐት ርእዩ ድሕሪ ምሕሳብ እቲ ዝወሰኾ 3 ዕፅፊ ዋጋ ገዲፉ ብ50% ጥራሕ ከም ዝውስኽ ገበረሉ። ቅድሚ ምዝራብካ በቲ ናይቲ ካልእ ሰብ ኣረኣእያ ኮይንካ ክትሪኦን ክትምዝኖን ክትለማመድ ኣለካ። ራብዓይ ንሰባት ሓቀኛ ተገዳስነት ምርኣይ። ካብ ኩሎም እንስሳት ንላዕሊ ወዲ ሰብ ዝፈትዎ እንስሳ ከልቢ እዩ። ምክንያቱ ከልቢ ዋግኡ ክኽፈል ወይ ድማ ንባዕሉ ክጥቀም ዘይኮነስ ነቲ በዓል ዋንኡ ሓቀኛ ፍቕርን ተገዳስነትን ጥራሕ እዩ ዘርኢ። ሰባት እውን ብዛዕባ ርእሶም ዝዛረብን ዝግደሰሎም ንሰብ ይፈትው እዮም። ንስኻ ክትፍለጥ ክትሙገስ ወይ ድማ ብዛዕባ ርእስኻ ጥራሕ ክትዛረብ እንተደሊኻ ግን ሰባት ካባኻ ክርሕቑ እዮም። ሓደ ሰብ ንባዕሉ ክቡር ከም ዝኾነ ክስምዖ ሓቀኛ ተገዳስነት ክነርእዮ ኣለና። እዚ ድማ ካብ ልቢ ዝመንጨወ ንኹነታቶም ንጥዕንኦም ንስድራ ቤቶም ወይ ድማ ንስርሖም ዝምልከት ክኸውን ኣለዎ። ቻርለስ ኣብ ሓደ ዓብይ ባንኪ ዝሰርሕ ሰብ እዩ ነይሩ። ሓደ መዓልቲ ንሓደ ፍሉጥ በዓል ትካል ብዛዕባ ቁጠባ ብፀብፃቡ ክሓቶ ተለኣኸ። እቲ ናይቲ ትካል ሓላፊ ግን ልቡ ንሰባት ክፉት ዘይኮነ ሰብ እዩ ነይሩ። ዋልተርስ ናብ ቤት ፅሕፈቱ ምስ ኣተወ ብዛዕባ እቲ ፀብፃብ ቅድሚ ምሕታቱ ብዛዕባ እቲ ኣብ መንደቕ ተሰቒሉ ዝነበረ ናይ ሓደ ንእሽተይ ቆልዓ ስእሊ ክሓቶ ጀመረ። እቲ ሓላፊ ድማ ወዲ ምዃኑ ገሊጹ ብደስታ ክዛረብ ጀመረ። ዋልተርስ ብዛዕባ እቲ ቆልዓ ዘለዎ ሓቀኛ ተገዳስነት ምስ ረኣየ ልቢ እቲ ሓላፊ ተኸፈተ። ንነዊሕ ሰዓታት ድማ ብዛዕባ ስድራ ቤቱ ኣዋግዑ። ኣብ መወዳእታ ዋልተርስ ምንም ከይሓተቶ ኩሉ እቲ ዘድሊ ሚስጥር ፀብፃባትን ሓበሬታታትን ብደስታ ገለጸሉ። ኣብ ውሽጢ 2 ወርሒ ብዛዕባ ሰባት ተገዳስነት ብምርኣይ እትረኽቦም ፈተውቲ ካብቶም ኣብ ውሽጢ 2 ዓመት ክግደሱ ብምጽባይ እትረኽቦም ሰባት ኣዝዮም ይበዝሑ። ሓምሻይ ፍሽኽታ ዘለዎ ገጽ ምርኣይ። ተግባር ካብ ቃላት ንላዕሊ ዓብይ ድምፂ ኣለዎ። ፍሽኽታ ማለት ድማ ኣነ ይፈትወካ እየ፣ ስለ ዝረኸብኩኻ ተሓጒሰ፣ ናብዚ ብምምጻእኻ ኣዝዩ እዩ ደስ ኢሉኒ ዝብል መልእኽቲ እዩ ዘለዎ። ዝሓረቐ ወይ ድማ ዘይሕጉስ ገጽ ምርኣይ ንሰባት ካባኻ ከም ዝርሕቑ እዩ ዝገብር።
ዋላ እኳ ኣብ ውሽጥኻ ናይ ሓጎስ ስምዒት ይሃልኻ ብሓይሊ ፍሽኽ ክትብል ከለኻ እቲ ኣእምሮኻ ተቐይሩ ናብ ናይ ሓጎስ ስምዒት ከም ዝመጽእ ዝገብር ኣእምሮ እዩ ዘለካ። ዊልያም ኣብ ኒውዮርክ ዝነብር ፍሉጥ ነጋዳ እዩ። ብተፈጥሮኡ ብዙሕ ዘይስሕቕን ቁጥዑን ሰብ ድማ ነበረ። ነዚ ትምህርቲ እዚ ምስ ሰምዐ ግን ኣብ ህይወቱ ሓደ ፈተና ክገብር ወሰነ። ንግሆ ክትስእ ከሎ ኣብ ቅድሚ መስትያት ኮይኑ ፍሽኽ ክብል ንበዓልቲ ቤቱን ንደቁን እውን ብፍሽኽታ ከመይ ሓዲርኩም ክብሎም ናብ ስራሕ ክኸይድ ከሎ ነቲ ናይ ባቡር ትኬት ዝሸጠሉ ነቶም ዘተኣናግድዎ ፍሽኽ ኢሉ ሰላም ክብሎም ጀመረ። ኣብ ቤት ጽሕፈቱ ንዘለዉ መሳርሕቲ እውን ብተመሳሳሊ ተቐበሎም። እዚ ቀሊል ፍሽኽታ እዚ ኣብ ውሽጢ ሓፂር ግዜ ኣብ ስርሑ ዓብዪ ረብሓ ከምፃሉን ሰባት እውን ንዕኡ ዘለዎም ኣቀራርባ ብደስታ ዝተመልአ ክኸውንን ኣኽኢልዎ እዩ። ሻድሻይ ስም ሰባት ምዝካርን ብግቡእ ምጽዋዕን። ዝኾነ ሰብ ናይ ባዕሉ ስም ክጽዋዕ ክሰምዕ እንከሎ ካብ ኩሉ ቃላት ንላዕሊ ኣገዳሲ ጥዑምን ማራኽን ድምፂ እዩ። ስም ሰብ ክትዝክር ከለኻ ነቲ ሰብ ፍሉይ ዋጋን ክብርን ከም ዝሃብካዮ እዩ ዝቝጸር። ሰባት ስሞም ክርሳዕ ከሎ ግን ዕሽሽ ከም ዝተባሃሉን ዋጋ ከም ዘይብሎምን ኮይኑ እዩ ዝስምዖም። መብዛሕትኡ ግዜ ሰባት ስም ናይ ምዝካር ጸገም ኣለና ይብሉ። እዚ ግን ሰነፍ ብምዃንካን ግዜ ሂብካ ክትዝክሮ ስለይ ዘይትጽዕርን ጥራሕ እዩ። ሓደ ሰብ ክላለየካ ከሎ ስሙ ብግቡእ ሰሚዕኻ ኣብ ውሽጢ እቲ ዕላል ብተደጋጋሚ ክትጽውዖ ከለኻ እቲ ስም ኣብ ኣእምሮኻ እዩ ዝቕረጽ። ጂም ፋርሊ ካብ ድኻ ስድራ ቤት ዝተወለደ ብዙሕ ናይ ትምህርቲ ደረጃን ዘይነበሮ ሰብ እዩ ነይሩ። ይኹን እምበር ኣብ መወዳእታ ናይ መላእ ኣሜሪካ ናይ ፖስታ ሚኒስተር ክኸውን በቒዑ እዩ። ዴል ካርኔጊ ምስጢር ዓወቱ እንታይ ምዃኑ ክሓቶ ከሎ ፋርሊ ከም ዝበለ ናይ 50,000 ሰባት ስም ብንጹር ክዝርዝር እኽእል እየ በለ። ንሱ የካይዶም ዝነበሩ ፖለቲካዊ ወፍርታት ኮነም ምስ ሓደ ሰብ ክላለ ከሎ ስሙ፣ ስራሕ ዓውዱ፣ ኩነታት ስድራ ቤቱ ብንጹር እዩ ዝሓትት ነይሩ። ድሕሪኡ ነቲ ስም ኣብ ወረቐት ይጽሕፎ። ድሕሪ ዓመታት እውን እንተኾነ ነቲ ሰብ ክረኽቦ ከሎ ስሙ ፀዊዕ እዩ ሰላም ዝብሎ ነይሩ። እዚ ባህሪኡ እዚ ድማ ንፍራንክሊን ናብ ዋይት ሃውስ ንኽበጽሕ ገይርዎ እዩ። ስለዚ ስም ሰብ ምዝካር ንሰባት ዘለካ ክብሪ ትገልጸሉ እቲ ዝበለጸን ቀሊልን መንገዲ እዩ። ሻውዓይ ጽቡቕ ጌርካ ምስማዕን ንሰባት ብዛዕባ ዓርሶም ንኽዛረቡ ምትብባዕን ተለማመድ። ብዙሓት ሰባት ምስ ሰባት ክራኸቡ ከለዉ ንባዕሎም በሊሕን ተዛራባይን ኮይኖም ክረኣዩ እዮም ዝጽዕሩ። እቲ ሓቂ ግን ሰባት ዝደልይዎ ንሳቶም ክዛረቡ ከለዉ ብትኹረት ዝሰምዖም ሰብ እዮም ዝደልዩ። ጽቡቕ ጌርካ ምስማዕ ማለት ሱቕ ምባል ጥራሕ ዘይኮነስ ብዓይንኻ ብኣካላትካን ብሕቶታትካን ነቲ ሰብ ትሰምዖ ከም ዘለኻ ምርኣይ ምኽኣል ማለት እዩ። ሓደ ሰብ ክጉሂ ክናደድ ወይ ድማ ዓብዪ ዓወት ክረክብ ከሎ ካብ ዘድልይዎ ነገራት ሓደ ንስምዒቱ ጽኒሉ ዝሰምዕ እዝኒ እዩ። ሓደ ምሸት ዴል ካርኔጊ ምስ ሓደ ብዛዕባ እንስሳትን እጽዋትን ዘጽንዕ ፍሉጥ ሰብ ኣብ ድግስ ተራኸበ። ካርኔጊ ብዛዕባ እዚ ዓውዲ እዚ ብዙሕ ፍልጠት ስለ ዘይነበሮ ነቲ ተመራማሪ ብዛዕባ ስርሑ ብዛዕባ ዘገርሙ ኣዕዋፍን ገረብን ሕቶታት ክሓቶም ጀመረ። እቲ ተመራማራይ ንሰዓታት ምሉእ ብደስታ ክዛረብ ዋላ እኳ እንተጸንሐ ካርኔጊ ግን ብትኹረት ይሰምዖ ነይሩ። እቲ ድግስ ተወዲኡ ኩሉ ሰብ ክፈላለ ከሎ እቲ ተመራማሪ እቶም ኣብ ጥቕኡ ዘለዉ ሰባት ዘወር ኢሉ ዴል ካርኔጊ ብጣዕሚ መሳጥን ብሉፅን ናይ ዕላል ሰብ ወይ ድማ the most stimulating conversationalist እዩ ኢሉ እዩ ተዛሪብዎም። ካርኔጊ ግን ወላ ሓንቲ ዝተዛረበ ነገር ኣይነበረን። ንሱ ጽቡቕ ገይሩ ጥራሕ እዩ ዝሰምዕ ነይሩ። ብሉፅ ተዛራባይ ክትከውን እንተደሊኻ ቅድም ቀዳድም ጽቡቕ ሰማዕ ኩን። ሻምናይ ብዛዕባ እቲ ካልእ ሰብ ዝፈትዎ ነገር ኣዋግዕ። ምስ ሓደ ሰብ ክትራኸብ ከለኻ ናብቲ ንሱ ዝፈትዎ ዓውዲ ወይ ድማ ዘዘውትሮ መዘናግዒ ምእታው እቲ ርክብ ቀልጢፉ ንኽተኣሳሰር ይሕግዝ። እዚ ማለት
ንሓደ ሰብ ክትረኽቦ ቅድሚ ምኻድካ እቲ ሰብ እንታይ ይፈቱ ብኸመይን ኣበይን ይዘናጋዕ ኣብ ስርሑ እንታይ ዓይነት ዓወት ኣመዝጊቡ ዝብሉ ሓበሬታታት ምእካብ ኣድላይ እዩ። ብድሕሪኡ ብዛዕባ እቲ ንሳቶም ዝፈትውዎ ነገር ክትዛረብ ከለኻ እቲ ሰብ ብደስታ ልቡ ይኸፍተልካን ንዓኻ ዘለዎ ረኣያ እውን ፍሉይ ክኸውንን ይገብሮ። ሮዝቬልት ብጣዕሚ ፍሉጥን ብዙሕ ፍልጠት ዘለዎ ፕረዚደንት እዩ ነይሩ። ንሱ ናብ ቤት ጽሕፈቱ ሓደ ጋሻ ክመጽእ ከሎ እቲ ጋሻ ብዛዕባ እንታይ ዓይነት ዓውዲ ከም ዝግደስ ንኣብነት ከም ሃደን ስእሊ ፖለቲካ ወይ ድማ ታሪኽ ቅድሚኡ ፈልዩ ይፈልጥ ነበረ። እቲ ጋሻ ቅድሚ ምምጽኡ ኣብ ዘላ ምሸት ድማ ሮዝቬልት ክሳብ ፍርቂ ለይቲ ብዛዕባ እቲ ጋሻ ዝፈትዎ ርእሰ ጉዳይ መጽሓፍቲ ናይ ምንባብ ልምዲ ነይርዎ። ንጽባሐይቱ እቲ ጋሻ ምስ መጸ ድማ ሮዝቬልት ብዛዕባ እቲ ዝፈትዎ ነገር ብዕምቆት የውግዖ። በዚ ምኽንያት ድማ ኩሎም ጋያሹ ብፍቕሩ ክማረኹን ክድንቑን ይገብሮም ነይሩ። ናብ ልቢ ሰብ ዝወስድ ዓብዪ መንገዲ ብዛዕባ እቲ ንሳቶም ዝያዳ ዝሰርሕሉን ዝፈትውዎን ርእሰ ጉዳይ ምውጋዕ እዩ። ታሽዓይ እቲ ካልእ ሰብ ብሓቂ ኣገዳሲ ከም ዝኾነ ከም ዝስምዖ ግበር። እዚ ድማ ልባዊ ክኸውን ኣለዎ። ኣብ ሰብኣዊ ርክብ ሓደ ወርቃዊ ሕጊ ኣሎ። ንሰባት ልክዕ ከምቲ ንሳቶም ንዓኻ ክገብሩልካ እትደልዮ ነገር ንስኻ እውን ከምኡ ግበረሎም። ኩሉ ሰብ ንዓርሱ ኮነ ኣብ ቅድሚ ማሕበረሰቡ ኣገዳሲ ከም ዝኾነ ክስምዖ እዩ ዝደሊ። ንስኻ እዚ ስምዒት እዚ ብሓቂ ካብ ልብኻ ክተርእዮ ከለኻ እቲ ሰብ ክቡር ከም ዝኾነ ይስምዖ። እዚ ድማ ብናይ ሓሶት ቃላት ዘይኮነስ ነቲ ዝገብርዎ ንእሽተይ ነገር ምሕጋዝን ነቲ ዘለዎም ጽቡቕ ጸባይ ምምስጋንን ክኸውን ኣለዎ። ቀለልቲ ቃላት ከም በዓል ይቕረታ ግበረለይ፣ በጃኻ የመስግነካ ዝብሉ ቃላት ንዕለታዊ ህይወትና የጣጥሕዎ እዮም። ዴል ካርነጊ ሓደ መዓልቲ ደብዳቤታት ንምስዳድ ፖስታ ቤት እንትኸይድ እቲ ትኬት ዝሸይጥ ዝነበረ ሰራሕተኛ ብጣዕሚ ደኺምዎን ሰልችይዎን ከም ዘሎ ረኣየ። ካርኔጊ ብልቡ እዚ ሰብ እዚ ንዓይ ጽቡቕ ስምዒት ንክህልዎ እንታይ ክገብረሉ ይኽእል ብምባል ንዓርሱ ሓተተ። ነቲ ሰራሕተኛ ጽቡቕ ገይሩ ድሕሪ ምርኣይ ድማ እቲ ሰራሕተኛ ብጣዕሚ ጽቡቕን ምቹውን ጸጉሪ ርእሲ ከም ዘለዎ ኣስተውዓለ እሞ ነቲ ደብዳቤታት እናሃቦን ከሎ ሓቂ ንምዝራብ ጸጉሪ ርእስኻ ብጣዕሚ እዩ ደስ ዝብል፣ ከምቲ ናትካ ጸጉሪ እንተዝህልወኒ ደስ መበለኒ ነይሩ በሎ። እቲ ሰራሕተኛ ብሃንደበት ገጹ ተቐይሩ ፍሽኽታ ረኣየ። ብጣዕሚ ተሓጒሱ ድማ ሕጂ እኳ ቁርብ ረጊፉ እምበር ቅድም ካብዚ ዝበለጸ እዩ ነይሩ በሎ። ብድሕሪኡ እቲ ሰራሕተኛ እታ መዓልቲ ብደስታ ክሰርሕ ከም ዝወዓለ ዴል ካርኔጊ ገሊጹ። ንሰባት ብዘይ ዝኾነ ጥቕማዊ ድሌት ካብ ልቢ ኣገደስቲ ምዃኖም ምግላጽ ፍቕርን ሕውነታዊ ርክብን እዩ ዝፈጥር። ዓስራይ ጌጋኻ ቀልጢፍካ ብቕንዕና እመን። ደቂ ሰባት ጌጋ ክሰርሑ ከለዉ ብባህሪኦም ዓርሶም ንምክልኻል ወይ ድማ ነቲ ነገር ንምጉልባብ እዮም ዝጽዕሩ። እዚ ግን ምስቶም ካልኦት ሰባት ዘሎ ምሰሓሓብን ወጥርን የጋድዶ እዩ። ከመገላልጻ ዴል ካርኔጊ ጌጋኻ ቀልጢፍካን ብንጹርን ክትኣምን ከለኻ እቲ ካልእ ሰብ ናይ ምክልኻልን ናይ ምውቃስን ሓይሊ ብቕጽበት ኢኻ ተፍሽሎ። ንስኻ ንዓርስኻ ክትወቅስን ጌጋኻ ክትቅበልን ከለኻ እቲ ካልእ ሰብ ንዓኻ ካብ ምውቃስ ንላዕሊ ይቕሬታ ክገብረልካን ክርህርህልካን እዩ ዝመርጽ። እዚ መንገዲ እዚ ንነብስኻ ካብ ናይ ቃላት ጦርነት ክትዕርፋ ኣብ ቅድሚ ሰባት ዘለካ ናይ ተኣማንነትን ሓቀኝነትን ደረጃ እውን ብጣዕሚ ይዕብዮ። ካብ ዕለታት ሓደ መዓልቲ ዴል ካርኔጊ ንኸልቡ ኣብ ጥቓ ገዝኡ ኣብ ዝርከብ ፍሉጥ መናፈሻ ብዘይ መእሰሪ የንቀሳቐሶ ነይሩ። እቲ ቦታ ዋላ እኳ ሰባት ብበዝሒ ዘይንቀሳቐስሉ እንተነበረ ብሕጊ ግን ኣይፍቀድን እዩ ነይሩ። ሓደ መዓልቲ ሓደ ቁጡዕ ፖሊስ ረኸቦ እሞ ሕጊ ከም ዝጠሓሰ ብምግላጽ ንኸልቡ ከይኣሰረ ብምልቃቑ ብብርቱዕ ወቐሶም። ካርኔጊ ዓርሱ ካብ ምክልኻል እቲ ፖሊስ ሓቁ ከም ዝኾነ ንሱ ድማ ዓብዪ ጌጋ ከም ዝሰርሐ ብንጹር ኣመነ። እቲ ፖሊስ ነዚ ምስ ሰምዐ ቃኑ ቀይሩ እቲ ጉዳይ ሸለል ከም ዝበሎን ብሰላም ከልቢ ሒዙ ክኸይድ ከም ዘሎን ፈቐደሉ። ብሞገት ወይ ድማ ክርክር እትረኽቦ ረብሓ የለን። ጌጋኻ ብምእማን ግን ካብቲ ዝተጸበኻዮ ንላዕሊ ምሕረትን ሰላምን ክትረክብ ኢኻ ይብል። ናይ ሎማዓንቲ መደብና ነዚ ክትከታተልዎ ዝጸናሕኹም ይመስል ነይሩ። ከም ዝፈተኹምዎ ተስፋ ይገብር።
ኣብ መወዳእታ ክብሎ ዝደሊ እንታይ እዩ ብዙሕ ሰብ ሰብስክራይብ ከይገበረ እዩ ዝርኢ ዘሎ ስለዚ ሰብስክራይብ ገበሩ ሪቪው ትገበርክዎ መፅሓፍቲ ኣለዉ ንድሕሪት ተመሊስኩም ረእይዎም ካብ ናይ ዕውታት ሰባት መፅሓፍቲ ዝመፁ እዮም ብደንቢ ጌርኩም ተኸታተልዎ ብካልእ ምድላው ቀፃሊ ክሳብ ንራኸብ ሰናይ ግዜ ይኹነልኩም